ብዙሓት ሰብ ዝዓለምና ዘጥፎ ዘሎ እንታይ ተይሉ ጭንቀቲ መጽሐፍ ቅዱስ ዝብለና ይትጨነቁ ንሕና ንነብሮ በአንጻሩ እቲ ትጨነቁ ተጨነቁ ጌርና ንወስዶ እቲ ተሐጎሱ ኣይትተሐጎሱ ጌርና ንወስዶ ግድ ኮይኑ ኣብ ዘለናየ ግዜ መብዛሓት ሰብ ሽግር ዝኾነ ዘሎ እቲ ጭንቀት ኣይኮነ ዲፕሬሽን እንብሎ ወይ ካን ጭንቀት ዝበሃል ስትረስ ዝበሃል ንሱ ንሰብ ዘጥፎ ኣብ ሕማቅ ኩነታት ዘውድቕ ኣይኮነ ስለዚ መጽሐፍ ቅዱስ ታይ ዝብለና ዘሎ ኣይትጨነቁ كم زبل قال له بتعم دزبل نسو يحاليلكم يمو نقول له حاليتكم ابو اودقوا سلازي زحاليلنا اكل اندحر داهاليو زحسبلنا اكل اندحر داهالي كل نغرنا او خنودقلنا يكون حصانسي كل نغر كمن يصب اندحر دالنا خبدي انتاي حصان ايچنقني ጭንቀት ባህሪ ይብሉ ንህፃን ትጨነቀሉ ምን ያተልና አዲያ ንህፃን ጨነቀሉ ምን ይተልና አቡይ ስለዚህ زحاليلنا أكل عند حدا حالي كوانا زدل نجار انتاي أيتيجنق زبل زي ميجناقي سبكو صباح الذي يلن زي فلت سن صباح سلا صباح يحسب يكون سلا صباح يقمت جن صباح كل دي يلن زفلت نجار يبولن صباح سي نايب على كمان رأس خلاص نبعلا تجنق نحنا جن سلا صباحنا نجنق قالوا خانا أنا رويتي قالوا أنا مجبي جن ناتي بلبي بتوب لبي زي سمعوه زماروني امنتهم فصم سلا زي نبره انت عينا خنبلو علم تጨنيهم ويتا مسبارخات تدنيهم بزح غزي خمس تملكوتيهم ام مركب እንዳተሳገሩን كلو معبل مسيو بتساعد نسو ويتا دقيس نبره يبل زدنق ነገር کوي كم سب مخانو اب مركب كدقس كلن ملكت ايكون ناي دقاس ناي من بحري ناي سب بحري ايكون املاك هيدقسني لب املاك قدس داويت اتزحل ونسي ايدقسني ايتاغسني ስለዚህ እግዚአብሔር በባህሪው ምድቃስ ምትኻስን ይብሉን እግዚአብሔር ዘታኽስ ነሩ እንተዝኸውን እግዚአብሔር እንተዝድቅስ ዓለማይ ማህለውት ነራ ብንቕሓት እግዚአብሔር ዓለም ትሕሎ ዘላ ኣብ መርከብ ግን ታጌር ነር ኢላ ደቂስ ነሩ ስለዚህ ናይመን ባህሪ ተዋሃይዱ ናይቲ ሰብ ደቃስ ባህሪ ወይካ ድቃስ ባህሪ ዝኾነ ሰብ ተዋሃይዱ ስለዝነበረ ደቂስ ነበረ ብለ በዚ ግዜ እዚ ሐዋርያት ጠፋአና ጎይታ ከተጥፋአና ዲኻን መርከብ ሰቀልካና ይሉ ከምዚ እኮ አይሰብ እምነት ፍጹም እምነት ዘይምህላው ነዚዩ ሐዋርያት አይደልደሉን ነርም በትክክል ገና ተማሃረም ነረው ተማሃራይካ ዱልዱል በሁሉ ማለት አይኮነ ጎይታ ጠፋአና ክብልዎን ከለው ንሱ ግን ደቂስ ነበረ አይትጨነቁ ይብሎም ነሩ መሳያለኩም አይትጨነቁ አነ ይሐለልኩም የማይትጨነቁ ለኸጥፋአኩም የጸውዕኩም بمعبل نختوسد يصويعكم سلازي تጨነቁ انا مساخم الله يبلم ጎይታ ተሲሽዑ معبل ጸጥ አቢሎ ንፋሳት ተአዚዞም እዝኻ አምላኽነቱ ዝገልጽ معبل ጸጥ ክብሉ ዝኽሉ በቃሉ መንዩ እግዚአብሔር እኮይ እግዚአብሔር ስለዝኾነ ክብር ምስጋና እንልዑል ስሙ ይኹን መብዛሕትና ስለ ጭንቀት ዘለና ርዲት እንታዩ ጭንቀት ካብ ምንታይ ዝመጽእ بمنتاي كنرحق نخل مفلات يدلنا بنا عالم بستفالالي خنقلص نخلينا نابنت حادثب ابونا الدين تسينو خچنق خيل زفوتو سب تسينو خچنق خيل بموت تفليم مالتي بين سلازخونه قرو سبات كفل غلو خچنق خيليو اب تمرتخترف كله خچنق خيليو سرح خسن كله خچنق خيليو ورقت خسن كله خچنق خيليو بزح ነገር ክንብል ኸይልና ገንዘብ ክስን ከሎም ክጭነቕ ኸይሊ ምሰብ ክባስ ከሎ ክጭነቕ ኸይሊ ትሬን ክትገርፎ ከላ ክጭነቕ ኸይሊ ስራሕ ስለዝድም ጭንቀት ብዙሕ እንገልጾ ንኽእልና ኣይውዳኒ እዚ ብናይ ዓለማዊ ገላልጽ አይና ንብዘልና ኣለና ደም ሓንሳብ ብናይ እግዚአብሔር ከጭንቀት ንምንታይ ዝመጽተልና እምነት ካብ ምጉዳል ሓንቲ ያ ትግለጽ ሰብ ኣብ እግዚአብሔር ዘሎ እምነት እንድሕርዳ ጎዲሉ ሽዕ ይጭነቕ ሓደ ነገር ክነግረኩ ሰብኣይን ሰበይትን ነይሮም እዘም ሰብኣይን ሰበይትን ኣዝዮም እዮም ዝፋቐሩ ሓንቲ ቆልዓኻ ወሊዶም እታ ቆልዓ ዝወለድዋ ግን ጉድኣት ነይሩዋ ማለት ብእግራ ክትከይዳ ኣይትኽእልና ነይራ ስለዚ ካብ ዕለታት ሓደ መዓልቲ እታ ህፃን እቶም ወለዲ እዝዮም ስለ ዝፋቐሩ ኣዝዮም ስለ ዝፋተው ካብ ዕለታት ሓደ መዓልቲ ሰብኣይ ንበዓልቲ ቤቱ ዕምበባ ሒዝላ መፅዩ ዕምበባ ሒዝላ ምስ መፀ ጓሉ ኣብ ታሕቲ ትፀንሖ ባባይ እንታይ ዳ ኢልካዮ ትብሎ نديخ اندي ازي سلازفتواس عمببا حيزلا مسيلو ابي ازلا ديخ عدي ابلع على الليلات بابا حدا نجر مخلم منكات بلو اشي زاغوالي اذا عمبباس انا خباف كدليت عدي اغنا ابي ازلا ابلع علي ازلا مالك كالاي دبرن بولو يكون نسخات تحتيا بغرا خات كدا يتخلنا
ግን እንታይ ትብሎላ ኣነ ክህብ ኣፍቅደለይ ኣብዚ ክነሰውዕሎ ዘለና ተመልከቱ እታ ቆልዓ ክዲባ ይትኽእልኒ ኣይኮነን ግን ክትባ ኣብ ላዕሊያ ዘላ ድያ ብኸመይ ከይዳ ተሃባ እዛ ቆልዓ ከምዚ ኢላ ዝለመነት ኣባ ሓቂፋ ከምዚ ወስዳ ጥርጥር ስለ ዘይነበራ ኣለና ርብ ሓሳብ ኣባ ሓቂፉ ከምዚ ወስዳ ይወስደኒ ዝብል ጥርጥር ኣይነበራን ንሳ ተሓቶ ዘላ እቲ ዕምበባ ነዲያ ክትህባ ኣባ ከምዚ ወስዳ ግን እምነት ነይርዋ ተመልከቱ እግዚአብሔር ካልካ ከምዚ እግዚአብሔር ከምዚ ዘሳግረና እግዚአብሔር ከምዚ ሕልወና እግዚአብሔር ከምዚ ሓልየልና እግዚአብሔር ከምዚ ምግበና እግዚአብሔር እሲ ልዕሌና እግዚአብሔር ንዓና ከምዚ ጭንቅልና ክንፈልጥ ክንክላለን ንሕና ንነፍስና ንሓስበላ ኣይኮነ ንጭንቀላ ንነፍስና ሓሲብና ተጨኒቕና ግን እንታይ ነፍርን ወላ ሓንቲ ይነፍርን እግዚአብሔር ንዓና ግን ልዕሌና እዩ ዝሓስበልና ልዕሌና ከይጭንቅልና ነዚዩ ሐዋርያ ቅዱስ ጴጥሮስ እንታይ ኢሉ ንሱ ንዓኹም ይሓልየልኩም ኩሉ ሓልየትኩም ናብኡ ግደፍዎ ዝኸበደ እንትኸበደ ዝኸፈ ፈተና እንተመፀና እግዚአብሔር ዘይክእሎ ነገር የለን ኣለና ርብ ሓሳብ ከምዚ ዝብል ኣብ መጽሓፍ ቅዱስ ደስ ዘብል ቃል ኣሎ እቲ ሃብታም ሰብኣይ ነጋዳይ መንገዲ እንዳኸደ እንከሎ ሐዋርያት ምስ ደቂ መዛሙርቱ ጎይታ ሒዝዎም ይኸይድ ነይሩ ኣብ መንጎ ጎፍ ንጎፍ ተራኺቦም ቅርብ ኢልዎ ጎይታ ጽግዕ ኢልዎ ንሱ ከዓ ንሕቱ ጀሚሩ ጎይታ ፍጹም ክኸውን መንግሥተ ሰማያት ክወርስታ ክገብር ኣለኒ ኢልዎ እተን ሕጊ ትፈልጠን ኢኻ ንዕን ፈጽመን ኢልዎ ኣይ ንሰንስ ካብ ብንእስተይ ፈጺመየን ኢልዎ እሞ ፍጹም ክትከውን ደሊኻ እወ ኩሉ ዘለካ ሃብቲ ሓዲካ ንዓይ ሰዓበኒ ኢልዎ ተመልከቱ ትኩልቱ እምነቱ ኩሉ ነገሩ ብሃብቲ ነይሩ ሃብተይ ክንደይ ዓመት ሰሪሐ ዘብፅኾስ ኩሉ ሓዲክ ገዲፍዎ ኸይዱ ሽዑ ጎይታ ዝተዛረቡ ሓደ ቃል ኣሎ ብሓቂ እብለኩም ኣለኹ ሃብታም ካብ መንግሥተ ሰማያ ዝኣቱ ገመል ብዓይን መርፍቕ ትሓልፍ ይቐልል እዩ ኣለና ርብ ሓሳብ በዚ ግዜ እዚ ሐዋርያት እንታይ ኢሎሞ ጎይታ ከምዚ እንድሕር ደኣ ኮይኑስ መን ደኣ እሞ እዩ ክጸድቕ ኢሎሞ ድሕሪ ጎይታ እንታይ ኢልዎም እቲ ንሰብ ዘይከኣል ንእግዚአብሔር ይከኣል እዩ እዚኣ ንኣምንላ ዲና ኩላትና እያ ዘላ ትሓቶ እናኣምንላ እንተኾይንናማ እንታይ ኮይንና ኢና ንጭነቕ እዩ እንታይ ኮይንና ኢና ንሓዝን እዩ እንታይ ኮይንና ኢና ንበኪ እዩ ብናይ ወለዲ ኣባሃላ ኸማን ታኣምኖ ልይካሲ እንታይ ጎድለኒ ትበል ይበሃል እሞ ንእግዚአብሔር ኣሚንካ ዳእሞ እንታይ ንምንታይ እዩ ጎዲልን እንብል ንምንታይ ጨኒቕን እንብል ንምንታይ ፀቢብን እንብል ስለዚ ኣብዚ ዓለም ዘሎ ኩሉ ነገር ኣብ ቅድሚ እግዚአብሔር ኮንቲ እዩ ኣዕዋፍ ሰማይ ተመልከቱ በቃ ኣዝየን ደስ ዝብላ እኮ እየን በቃ ልብሲ ኣለዎን ክዳን ኣለዎን ኣይጭነቓን ከማና ንፅባሕ ኢለን ኣይሓስባን ንሕና ግን ብዙሕ ንጭነቕ ግን ካብ ብዙሕ ኣይንረብሕን ኣብ ጭንቀት ረብሓ የለን ኣብ ጭንቀት ጥፍኣት እዩ ዘሎ ኣብ ጭንቀት ውድቀት እዩ ዘሎ ኣብ ጭንቀት ተስፋ ምቑራፅ እዩ ዘሎ እቲ ናይ ዲያብሎስ ሓደ ሜላ ንባዕሉ እንታይ እንድሕዳ ኢልና ጭንቀት እዩ ሰብ ክጭነቕ እዩ ዝደልዮም ንኣብነት ሓጢኣት ክሰርሕ ጥዑም እዩ ኣይኮነን ሓጢኣት ክሰርሕ ጥዑም እዩ ከማን ሕሉፍ ሓሊፉ ዲያብሎስ ሓጢኣት ከስርሖ ከሎ ንሰብ እንታይ ዝብሎ እግዚአብሔር እኮ መሓሪ እዩ እግዚአብሔር እኮ ይቕረ በሃሊ እዩ ተነሲኻ እግዚአብሔር እኮ ክመሕረካ እዩ ይቕረ በሃሊ እንዳበለ ሓጢኣት ዘስርሖ ድሓር ሓጢኣት መሰስርሖ እንታይ ዝገብሮ እንድሕር ኢልና ኣይ ንስኻ ዝኹሉ ሓጢኣት ተሰኪምካስ ናብ እግዚአብሔርካ ክትቀርብ ንእግዚአብሔርካ ክትልምን ናብ ቤት እግዚአብሔርካ ክትከይድ ንስኻ እኮ ሓጢኣተኛኻ እንዳበለ ሓጢኣቱ ኣብ ሓሳቡ ኣብ ኣእምሩ የምፃሉ ክጭነቕ ይጅምር ክሓስብ ይጅምር እቲ ዝገርም ነገር እግዚአብሔር ንዓና ኣዝዩ ዘፍቅረና ክንብል እንከለና ግን ንሓጢኣት የፍቅሮ ማለት ኣይኮነን ሰብ ኣብ ዝወደቐ ሓጢኣት ይውደቕ ዝፈጸመ ሓጢኣት ይፈጽም እግዚአብሔር የፍቅሮ እዩ በዚ ፍጹም እምነት ክህልዎ ኣለዎ ግን ከዓ እግዚአብሔር መሓሪ እንዳበለኻ ሓጢኣት ክሰርሕ የብሉን ንፍርዱ ምሕረቱ ይክልክሎኒ ንምሕረቱኻ ፍርዱ ይክልክሎኒ ክፈርድ እንከሎ እግዚአብሔር ፈራዲ እዩ ክምሕር ከሎ እግዚአብሔር ከዓ መሓሪ እዩ ስለዚ ምሕረት እግዚአብሔር ንንስሓ ክንጥቀመሉ ሰናይ እዩ ምሕረት እግዚአብሔር ንጽድቅ ክንጥቀመሉ ሰናይ ንምሕረት እግዚአብሔር ግን ንሓጢኣት ንጥቀመሉ ተኾይንና ግን ጥፍኣት እዩ ሓጢኣት እንተሰርሕና እግዚአብሔር ከም ዝምሕረና ግን ክንኣምን ክንክእል ኣለና